ወዮ፣ ወዮ፣ ወዮ። ቆፎና ተገንቢኡ፣ ደንበና ሓሚዱ፣ ሸልሽና ቆርቢዑ፣ ሓና ይጽመዱ፣ ግራትና ቃዲሩ፣ ኣርዑትና ቆርፊዱ፣ ጎልጎልና ሩባና፣ ጓይላና ኩዳና፣ ጎበዝ ናፊቑታ ከበደና፣ ጎበዝ ናፊቑታ ከበደና። ኣንታ እዚ ሽግር ኣብ ዝባነይ በልየ፣ ኣይ ቀቢጨ ደምየ፣ ኣብ ጸላም ቤተይ ተደርብየ። ገለ ደኣ የለን ጎበዝ ድረኣየ። ጎበዝ፣ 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 ጎበዝ። እቃ በራውር፣ እቃ ብራኹ ርእይቱ በራውር። ደረት ናይ ኣፍ ልቡ ገንማይ ዘዕቁር መንኩቡ ዓውዲ ገበታ ዘሕድር በዓል ሽራራ በዓል ሰናድር ፈረ ተኸዲኑ ዝዕጣቕቡ ገበል ሃረም ኣርባዕተ እምባ ጓህሪ የእንቱ ቀላጽሙ ከውሒ ምራን ቁራን በዓል ጅማውቱ ተመን ናይ ኣጻምእ ሳዕሪ ሙሳ ፍቕሩ ከም ርጋጽ ንሕጻ ዘጥፍእ ኣሰሩ። ጎበዝ ጠፊእኒ ጎበዝ 50 ልቡ መዋድቕቲ ኣራዊት ሰሳሕ ዝቐለቡ። ወዮ፣ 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 ወዮ። ግርምኡ ዘይድፈር ብዓይኑ ዝቃጻዕ ድባብ መረበትና ደፊኻ ዘይድፋእ ንጉስ ንግስነቱ ድነው ዝኽዳኑ ደርጊ ጸላም ኮኾብ ዝንሻኑ ሃምበል ኣብሪሁ ንሃምበል ዝረግጽ በጻብዑ ኣንበሳ ዝረግጽ። ወዮ፣ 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 ወዮ። ኣታ እዛ ዓድና ሃንዛ መዓት ተኻዕዋ ዳሬባኣ ተመዝሒቑ መን እሞ ሓልዋ? ሃንዛ ማንዛ ሃዘን ዘዘንትዋ ደረትና ተደፊሩ፣ ደረትና ተደፊሩ። ወዮ፣ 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 ወዮ። እሉ በጽሓና ስንክሳር ጽዋ፣ ኣይኒ መሬት ኣይኒ ግዋ፣ ብዓንዲ ርእሱ ጎበዝ ጠፊእዋ። ወዮ፣ ወዮ፣ ወዮ። በላ ደኣ ሓቁ ጾያና፣ ገለ ደሃይ የለን ጎበዝ ዝረኣየ። ወዮ፣ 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 ወዮ። ከም ሓደ ምትሃት ናይ ለይቲ ብዘይጭበጥ ኣምሳል ኣብ ሓደ ሰልሚ ጥሒሉ ክጋደል ኣብ ማእከላይ ባሕሪ ሒዙ ሰማያዊ ጴጥሮስ ምስ ጨቆና በረኻ ምስ ሕጊ ናይ መሮር ክቃለስ ብልጭ ዝብል ይመስለኒ። ኣብ ሕልመይ ይመላለስ። ካብ ጎላጉል ናብ ኣጻድፍ፣ ካብ ኣጻድፍ ናብ ኣጻንፍ፣ ካብ ኣጻንፍ ናብ ኣጻምእ፣ ምስ ኣባ ጉምባሕ፣ ነብሪ፣ ጎልጎል ኣናብስ ኣዛብእ፣ ምስ ራውያ ጽግድም፣ ምስ ጉማ ስርኒሕ ዝቋቁዕ፣ ኣስሒት ኣስናኑ፣ ከተንኡ ሰማይ፣ ኪኖ ተኸዲኑ፣ ትርኢቱ ሰንሰሎ ማይ፣ ሸፋሽፍቱ ሳዕሪ ግሐ፣ ወጅሃቱ ከም ደምሃይ። ጎበዝ። ሕጊ ዓዲ ኣርዒሩኒ ክብል ተላፊኑ ምስ ኣራዊት መረበቱ ገዲፉ ክሽፍት ኣብ ጫካ ከም ዘገዳም በረኻ እመስለኒ። ከምዚ ቀርዒ ዝባረቕ ብሕልሚ እረኣየኒ። ይመላለሰኒ። ወይለይ፣ ከምዚ ድማ ኣብለኒ። እታ ኣብ በሪኽ ዝተቐመጠት መርዓት፣ እታ ሰለማዊት ደሴት፣ እታ ኣብ ባሕሪ ዝተኸበት መርዓት፣ ነቲ ብደም ረሃጸይ ዘጥሎ ግርሆይ፣ ነቲ ብጨኾሪ ኣዕጽምተይ ዝኹስኩሶ ግራውተይ፣ ከየልምዕ ከየኽብር ምስ በዝሐኒ ስቓይ፣ እወ፣ ቅዛነይ ምስ ከበደ ብኢሱ ሰቖቓይ፣ ንሻን ብኽብሪ ክደፍእ ቢለ፣ ሃጽ ምባለይ ብዘይ ኣሰር፣ ህላወይ ብሕሹኽታ ይበሰር። ድማ ነታ እምንተይ፣ ነታ ኪዳነይ ከይትሻቐል፣ ናብራ ከይስዕራ፣ ከይትዓብር ኣጸናንዐለይ። ክስታይ ከኣ እባ ክሳብ ዝመጽእ ጸሓየይ ኣብሪቐ ስዕም ኣብልለይ ኢሉኒ። ኣብ ጋህዲ ሕልመይ ክባረቕ ኣቐጀለኒ፣ ኣቐጀለኒ። ኣቲ ነዳሊ፣ ኣንቲ ለማኒ፣ ናይ ምንታይ ኣውያት እዩ? ናይ ምንታይ ወዮ እዩ? ናይ ምንታይ ዛንታ እዩ? ናይ ምንታይ ሕልሚ እዩ? ጎቦዝ እንተኸደ ዘይኩሉ ዓዲ እዩ። ዘይከቢድ ጸላም ንምግላህ እዩ። ሕልሚ ሰንበት ናይ ጋህዲ ጠፍሒ እዩ። ጎቦዝ ዘጠፍእ ብዓንዲ ርእሱ፣ ሰማይ ዝኽዳኑ ባሕሪ ምትርኣሱ፣ ክንደይ ደመላ መሬት ምትርኩሱ፣ ኣብ ሎም በጺሑ ተስፋ ክንዝዕሱ። ክንደይ ስንክሳር ድዩ ከርሲ ዓድና ውሒጡ፣ ዘውዲ ዘዝደፍአ ዝሓከለ ተገልቢጡ። እሞ ሎሚ ዶ ጎበዝ ልብኻ ትንጽቂጡ፣ ኣትን ዝሕልኽንን ዝመልቀስክንን ከብዲ ይቕንጡ። ናይ ምንታይ ኣውያት እዩ? ናይ ምንታይ ወዮ እዩ? ጎበዝ እንተርሓቐ ዘይከም መገሻ ባሕሪ እዩ። ግዳ ክጸውየልክን ድብኣለይ ምስጢር ኣብ መንጎ መልሓሰይ ትቀበር። ኣውሊ ባሕቲ ጠል እናበለ ከም ናይ ሙሴ በትሪ ሽግር እናቐደደ፣ ከም በርቂ ነሃሰ እናንጎርጎረ፣ ነቲ ምኩሕ እናሰዓረ፣ ንሓያል እናሳደደ፣ ሓደ ረፍዲ ጎፍ ቢልኒ። ብስሕለት ረቂቕ ከም ንፋስ፣ እቲ ምኩሕ ክቃለስ ርእየዮ እየ። በዛ ዓይነይ ሰላም እኳ ኢሉኒ፣ ተስፋ ኣስኒቑኒ። ኣብ ሩባታት ዓድና፣ ኣብ ሸኻት ዓድና፣ ኣብ ሩባታት ዓደይ ኣይጠፍእን እዩ ጎበዝ። ጎበዝ ተስፋ ከዓይ። ንጉስ ጸላም፣ ሓወልቲ ናይ ጽንዓት፣ ዝጸራርግ ሕሰም፣ ዝሓጻጽብ መዓት፣ ዝደባብስ ንብዓት፣ ርእየዮ እየ ብጋህዲ፣ ክቃለስ ብትብዓት። ናይ ምንታይ ኣውያት እዩ? ናይ ምንታይ ወዮ እዩ? ጎበዝ መጺኡ ኣሎ፣ ነቲ ምኩሕ ደሉ። ሃየ ዕልል ንበል፣ ሃየ ዕልል ንበል፣ ሰቲ ነሳኒስና፣ ሎምስ በሪቓ እያ፣ ፍሽኽ ኢላ ጸሓይና። ስቓይ የለን፣ ተሳዒሩ ተጻይና። ዕልል ንበል፣ ኣታ ዕልል ንበል፣ ጎበዝ ይመጽእ ኣሎ፣ ንሞት ስዒሩ፣ ዕልልታን ዘውድን ሓጎስ ንደፍእ ኣሎ። ዕልል ንበል። ብሓፈሻ ኣዝዩ ዝነኣድ ጽቡቕ ስራሕ፣ ኣተሓሕዛ ግጥምኽን ፐርፎርማንስ ናይ ኣከዳድናኽን ነቲ ገጠራዊ ነገር ቁሩብ ክንሪኦ ክኢልና። በቲ ዘለክን ዓቕሚ ካብ ክትረኽብኦ ትኽእላ ነገራት ከምኡ ጌርክን ብምምጻእክን ኣዝየ ከመስግነክን እደሊ። ብጣዕሚ ጽቡቕ። ብሓፈሻ እቲ ጽቡቕ ኣብ ቦትኡ ኮይኑ፣ እተን ንኣሽቱ ጉድለታት ትንክፍ ከነብለን ግዴታና ስለ ዝኾነ፣ ናብአን ክኣቱ። ማማ ሙሉእ ብኣኽን ክጅምር እየ። ኣብቲ ኣተኣታትዋኽን ሒዝክንኦ ዝመጻኽን ናይ ወየ መልቀስ ዝመስል ትርኢት ብጣዕሚ ጽቡቕ ነይሩ። ኣብ መንጎ ምስ ከድና ቁሩብ ስጉም ምስ ኣበልና ግን እቲ ናይ ግጥሚ ነገር ከይተርፍ ግዲ ኮይኑ፣ ገለ ገለ ዜማታት ይኣትዋ ነይረን። ሕጂ እተን ዜማታት እንታይ ይገብራኻየን? ዋላ ነዊሕ ተደየብካ፣ ንሰን እተን ዜማ ክተርፋ ተዘይክኢለን ሓደ ዓይነት ኮይኑ እዩ ዝስምዓካ ንዓኻ። እተን ዜማ ተዘየለዋ ህርም ህርም ተቢልካየን ኣብታ ናይ መወዳእታ ቴምቦ ሓንቲ ነግሓ ክትውድእ እንኮላ፣ እታ ናይ መወዳእታ ቴምቦ ትሃርማ እንኮለኻ ናይ ምውሳእ መንፈስ ክትለብስ ትኽእል እያ። ኣብቲ ትንቀሳቐስኦ ነርክን ናይ ሓዘን ክመስል ዝኽእል ነገር ብጣዕሚ ጽቡቕ ነይሩ። እታ ናይ ዜማ እያ ንዓይ ቁሩብ ተንኪፋትኒ። ኣብ ገጽክን ቁሩብ ናይ ንብዓት ምልክታት ገለ ነይሩ፣ ብጣዕሚ ደስ ዝብል። እቲ ፊዚካል እውን ናይ ኣደ ክሕዘክን ክኢሉ ንሱ ሕግዝ ኣቢሉክን ጽቡቕ፣ ብጣዕሚ ጽቡቕ። ብሓፈሻ ግን እታ ናይ ዜማ እያ ንዓይ ደስ ዘይበለትኒ። እሳ ነይራ ጉድለት ክትእረም። ብሓፈሻ ዋላ ኣብ ምውሳእ ተኣቲኻ ካልእ ግዜ ዜማ ጌጋ እዩ ኣብ ተዋሳኣይ። ዜማ ክትተርፍ ኣለዋ ማለት እዩ። ናባኺ ክምለስ ፌቡ፣ ፌቡ፣ ጽቡቕ እቲ ናይ ኣወሳስኣ ብቕዓት ኣብ ቦትኡ ኣሎ። ብሓፈሻ ክትዋሳእ እንከለኻ ግጥሚ ተረሲዕካ ግጥሚ ክትዝክር ኢልካ ንድሕሪት ክትምለስ የብልካን። ኣብ መንጎ እንዳ ተዋሳእኪ ዓይንኻ ዓሚትኪ ነርኪ ግጥሚ ረሲዕክዮ። ንሕና ግጥሚ ኣይኮና ንደሊ። እቲ ግጥሚ እንታይ እዩ? ነቲ ዛንታ እንታይ ትብል ኣሎ? እቲ ተዋሳኣይ ምስኡ ይኸይድ ድዩ? ምስቲ ዝዋስኦ ዘሎ ነገራት እዩ ንዓና ነቲ ምርኢት ክንርኢ ዘገድደና እምበር ግጥሚ ኣይኮና ንሕና ክንቅበል መጺና ካባኹም። እቲ ግጥሚ ርስዕ ተቢልካዮ ተዓጻጺፍካ ኣብ መድረኽ ብፍላይ ተደይብካ ኩሉ ግዜ ናይ መድረኽ ተዋሳኣይ ተዓጻጻፋይ ክኾን ዘለዎ። ሓንቲ እያ እታ ምርኢት ኣይትድገምን እያ። ተዓዛባይ ኣሎ፣ ተዓዛባይ ኣይፈልጦን እዩ። እቲ ግጥሚ ተዋሂቡካ ዘሎ ዋላ እቲ ስክሪፕት ተዋሂቡካ ዘሎ ኣይፈልጦን እዩ። ንስኻ ብዝከኣለካ ግን ንዓኣ ትመሳሰል ተዓጻጺፍካ ካብ መድረኽ ትወስእ ተኾንካ ሓደ ብቑዕ ናይ መድረኽ ተዋሳኣይ ከብለካ ይኽእል እዩ ማለት እዩ። ብሓፈሻ እቲ ኣብ ቶናሊቲ ደይብ ክትጻወትዮ ትኽእሊ ነገራት እቲ ሬንጅ ናይ ድምፅኺ ንሱ ክኸውን ይኽእል እዩ። ብሓፈሻ እቲ ኣቀራርባኺ ናይ ምውሳእ ነገር ግን ጽቡቕ ነይሩ። ራህዊት፣ ካብቲ ክልቲአን ዝገብርኦ ነበራ እቲ ዝበለጸ ምርኢት ኣርኢኽኒ ንዓይ። ብሓፈሻ ጽቡቕ በቃ ኣብ ቶናሊቲ ምድያብ ምውራድ፣ ኣብቲ ናይ ስቕታ ምንቅስቓስ፣ በቃ ኣብቲ ናይ ዕልልታ ኩሉ እቲ ናይ ብሓቂ ትዛረብ ዘላ ትዋሳእ ዘላ እምበር ከምዚ ኣብ መድረኽሲ ትዋሳእ ዘላ ይመስል ናይ ብሓቂ ምስተን ዓዲ ትዛረብ ዘላ ኮይኑ ተሰሚዕኒ ንዓይ። ኣባኺ ከምዚ ንጹር ጎደሎታት ዝተረኣየኒ የለን። እንደና ብጾተይ ክገድፎ። ብሓፈሻ ግን ጽቡቕ ምርኢት ነይሩ። ያ፣ ዳርጋ እተን ዝሓዝክወን ነጥብታት ብኸፊሉ ተናኺፍወን እዩ። ኣይደግመን እየ። እቲ ጽቡቕ ነገሩ ግን በቃ ካብቲ መጀመርታ ማማ ሙሉ እቲ መልቀስ ተንካፊ ነይሩ ክጅምር ከሎ። ኣዝዩ ተንካፊ ነይሩ። በቃ ልብኻ ዘንጠልጥል መልቀስ እዩ ነይሩ። በቃ ናይ ብሓቂ ወየ እዩ ዝመስል ነይሩ። ኣዝዩ ተንኪፍና። ዳሕራይ ምናልባሽ ክቀያየር ትጽበዮ እቲ መልቀስ ንባዕሉ፣ መልቀስ ካብ መልቀስ ይቀያየር እዩ። ስምዒታት እንዳዓበየ ክኸይድ ከሎ ከም ተዋሳእቲ እውን ንሕና እንዳቀየርናዮ፣ እንዳቀየርናዮ ኢና ክንከይድ ዘለና። ቫራይቲ ክንፈጥረሉ ኣለና። ነቲ ሓደ ዓይነት ነገር ጥራይ ንሰምዕ እንተሊና እንዳመነናዮ እውን ክንከይድ ስለ ንኽእል ክቕይር ነይርዎ። ኣይተቐየረን እቲ ቁዛመ ወይ እቲ መልቀስ ዝነበረ። ምኽንያቱ ነጥቢ እውን ነይርዎ። ትርኢቱ በራውር ክትብላ ከለኽን ክቕየር ነይርዎ። ማለት፣ ተርኒንግ ፖይንትስ ነይርዎ፣ መቐየሪ እውን ብዙሕ ነይርዎ። ኣብኣ ቁርብ ዝዓበየት ሃጓፍ ነይራ። ካልእ ኣብቲ ወየ፣ ወዮ ትብላኣ ነይርክን፣ ወየ እያ ትበሃል ነይራ። ወዮ፣ ወዮ ትብላኣ ነይርክን። ምናልባሽ ናይ ቃላት ዘይምቕላብ ክኸውን ይኽእል እዩ፣ ግን ዝያዳ ነቲ ስምዒት እንኮላይ የጉድሎ ስለ ዝኾነ እየ እምበር ኣብቲ ቃላት ክንጸባጸብ ደለ ኣይኮንኩን። ስለዚ ብዝተኻእለ መጠን እቲ ቃላት ንጹር ክኸውን ክኽእል ኣለዎ። ፌቡ፣ ማለት ጽቡቕ ኣብ ቦትኡ ኣሎ፣ እቲ ቁመናኺ፣ ኣዘራርባኺ፣ እቲ ኮንፊደንስኪ፣ ናይ ገጽኪ ሙሉእ ብሙሉእ ንኦድየንስ ምቕራብኪ ገለ ብጣዕሚ ክድነቕ ዝግብኦ እዩ፣ ቀጻሊ እውን ክስራሓሉ ዝግብኦ እዩ። ምናልባሽ ኣብቲ ስምዒት እንድሕር መፂና ግን እቲ ታሕቲ ዝነበረ ብጣዕሚ ፅቡቕ ጀሚርክዮ ሲ ብድሕሪኡ ግን ላዕሊ ናብቲ ዌቭ ንብሎ ከጋላብጥ ዝኽእል ኣዝዩ ብዙሕ ነገራት ነይርዎ። ዋላ ኣብቲ ቃላት ከምኡ ትብሊ ነርኪ፣ በዚሕኒ ሰቆቃ ክትብሊ ከለኺ፣ ሕጂ ንኣብነት በዚሕኒ ሰቆቃ ምሽ ትብሊ ነርኪ፣ በቃ በዚሕኒ ስቃይ ክትብሊ ነርኪ። ሕጂ ሓደ ተዋሳኣይ ከዓ ከምቲ ኩሉ ግዜ ንብሎ እቲ ዲያሎግ ነቲ ኦዲየንስ ክሕልፈሎም ኣይኮነን ዝመፅእ። እቲ ዲያሎግ ስምዒት ኣጣሚሩ እዩ ክሕልፈሎም ዝመፅእ። ስቃይ እንድሕር ኮይኑ እንዳተሳቀየ ክብለና ኣለዎ፣ ንብዓት እንተ ደኣ ኮይኑ እንዳነበዐ፣ ሓጎስ እንተ ደኣ ኮይኑ እንዳተሓጎሰ ክብለና ኣለዎ። ኣብዚ ቁሩብ ድኽመታት ነይሩ ማለት እዩ፣ ኣይቀያየር ነይሩ። ዋላ ብምንቅስቃሳትኪ ብኣካዳድና ናይ ኮስቲም ዋላ እኮ ክትቅይርዮ ፈቲንኪ እኳ ኢኺ። ድግዲግ ተዓጢቅኪ ምሽ ነፀላኺ ኣውርድ ኣቢልኪ፣ ከምዚ ድማ ብለኒ ገለገለ ኢልክስ ትቕይሪ ኢኺ መስለኒ። እቲ ስምዒት ግን ኣይተቐየረን። እቲ ምንቅስቃስ ተቐይሩ፣ እቲ ስምዒት ክብርኽ እንዳተፀበናዮ ከለና ግን ኣይበርኽን፣ ስታቲክ ኮይኑ ማለት እዩ። ክስታይ ከኣ እባ ኢልኪ እውን ንባዕሉ ኣይቀየርክን። ብዙሕ መቐየሪ ነይርኪ፣ ነጥብታት ብዙሕ ነይርኪ፣ ክትቀያየር ኣይከኣለን። ሓደ ዓይነት ተመሳሳሊ ዝመስል እንዳኾነ ይኸይድ ነይሩ። እዚአን ነይረን እተን ሃጓፍ። ምናልባሽ ራዊት ብሓፈሻ ብጣዕሚ ፅቡቕ ነይሩ። እቲ ስምዒት፣ እቲ ድምፅኺ፣ ኣዋፃፅኣኺ ብጣዕሚ ፅቡቕ ነይሩ። ገሊፅዎ እዩ እውን ኣቢ። ምናልባሽ ሓንቲ ጎሊሓ ትረኣ ዝነበረት ፀገም ናትኪ ኣቃውማ ናብ 90 ዲግሪ ከይዱ ካባና ተኣሊኺ ናብዚ ገፅኪ ጥራይ ከይዱ። ሕጂ እዚኣ ክትእርምያ ተፀብየ ነይረ። ኣብቲ ዝቕፅል ዝነበረ ማይ ቤታት፣ ተደጋጋሚ ግን ንሳ ኮይና በቃ ናብኡ እንዳጠመትኪ ጥራይ ዳርጋ ነተን ቃላት ገፅኪ ከይረኣና ዳርጋ መብዛሕትአን ተወዲኤን። ኣፍታ ዕልል ንበል ገለመለ ክትብሊ ከለኺ ከዓ ኣባህላኺ ናይ ዕልል፣ ዕልል ንበል ትብሊ ነርኪ። ዕልል ከዓ ሓጎስ እዩ። ሕጂ ኣብቲ ናይ ድምፅኺ ኣብ ገፅኪ ኣብ ፍሽኽታ ገለ ግን ድሙቕ ኣይነበረን። ሕጂ እቲ ንብሎ ክንፈልጦ ኣለና። ዕልል ንበል እንተ ደኣ ትብሊ ኣለኽስ ከምዚ ኣይ ሓጎስ ኣይ ሓዘን ዝተፈራረቐኪ ኢኺ ትመስሊ። ሙሉእ ብሙሉእ ግን ተሓጒስኪ ኢኺ ዘለኺ። ሙሉእ ተስፋ፣ ሙሉእ ኮንፊደንስ ኢኺ ንዐን ትነግርየን ዘለኺ። ስለዚ ቁሩብ ፍሽኽታኺ ፈገግ ክብል ነይርዎ፣ ዝያዳ እቲ ድምፅኺ ከዓ ጉልሕ ክብል ነይርዎ። ኣብዚኣ ቁሩብ ኣብታ ናይ መጨረሻታ ዕልል ንበል ድኽመት ነይራታ። ድሓር ክትውድእ ከለኺ እውን ኣልግብ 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 ኣቢልኪ ወዲእኽየን። ዋላ እኳ ንስምዒት ሓጋዚ እንተኾነ ግን ገለገሊኡ፣ ከምዚ ደይ ንቡር ዓይነት ኣዋፃፅኣ ናይ ቃላት መሲሉ ነይሩ። ኣብዚአን ጥንቃቐ የድልየን። ብሓፈሻ እዚ ርእይቶይ። ቴንክ ዩ። እወ፣ ተወዲኡ ኢልኩሞ እንዲኹም። ብጣዕሚ ፋይት ክበሃል ዝግብኦ፣ ተወዲኡ እዩ። ንኣሽቱ ነገራት፣ ህልዋን ይኾና። እተን ስክሪን ዝመጻኽን ገጸ ባህርያት ሲ ኣብ ሰለስተ እንድየን ዝምቀላ። ኣልቃሲት፣ ሓላሚት፣ እቲ ጭቡጥ ኣብ ባይታ ዘሎ ሓቂ ነጋሪት እዩ እቲ ስክሪን ዝመጻኽን ገጸ ባህርያት። ሕጂ ኣብቲ ቀዳማይ ናይ ማማ ሙሉ እቲ ጽቡቕ ኣብ ቦትኡ ግን ወየን ክበሃል ከሎ ከም ግጥሚ ኣይኮነን ዝንበብ። ናይ ግጥሚ፣ ብግጥሚ መልክዕ ዳ ይጸሓፍ፣ ናዕታ ኣለዎ፣ ረምታ ኣለዎ እምበር ብግጥማዊ ኣነባብባ ኣይኮነን ዝብልዎ እቶም ወየ በሃልቲ። ሽዑ ንሽዑ ኣብ ናይ ቋሕሰም ግዜ ግጥሚ እንዳፈጠሩ እዮም ኣተኣሳሲሮም ከይባተኹ፣ ዕረፍቲ ከይሃቡ፣ ምንቅስቃሳቶም ድማ ንምሉእ ሓዘንተኛ ኣብ ገጾም ከም ዝዓርፍ፣ ከም ዝስሕቦም ገይሮም እዮም ዝብልዎ። ስለዚ ኣብቲ ናይ ምንቅስቃስ ነገር ቁሩብ ውሕድ ዝበለ፣ ዓቕሚ ተራእዩ ኮይኑ ተሰሚዕኒ። ኣብቲ ኣደማምጻ ድማ እቲ ዝበልናዮ ዓንተወይ ናይ ኣዘያይማ ናዕታን ረምታን ናይቲ ዝበሃል ዘሎ ብግጥሚ ተሰሪሑ ስለ ዘሎ ዝትሕዝቶ ብዓቢኡ ናይ ግጥማዊ ኣነባብባ ክትገብረሉ፣ ትግደድ ኢኻ። ግን እቲ ሕቶ ዘለኹ ገጸ ባህርያት ስለ ዝፈላለዩ ወይ ድማ ናቱ ካልእ ክሳይ ስለ ዘለዎ ካልእ ዓይነት፣ ኣነባብባ ወይ ኣባህላ፣ ወይ ኣደማምጻ ስለ ዘለዎ ነዚአን ብልክዕ ኣይተረኽባን መስለኒ። ግን እቲ ብሓፈሻ ብዝዓበየ መልክዑ ክሪኦ ከለኹ ጽቡቕ ነገር እዩ። ናይ ፌቨን ካብቲ ዝበልዎ ወጻኢ ዋላ ሓንቲ የብለይን። ናይ ቃል ዋላ ማማ ሙሉ ዓንተይ ገሊጽዎ ስለ ዝኾነ ኣማን እምበር እቲ ወየ፣ ወዮ፣ እግድም ዝብል ከኣ ኣብ ናይ ፌቨን ዝብል ሓደ ቃል ነይሩ። እቲ ጽግድም ኣይትምጽዮን። ራውያ ጽግድም፣ ጽግድም ማለት ኣብ ሰማይ ዝስዕስዕ ዑፍ እዩ። ጽግድም ዘይከስ በቃ ኣይትሰማዕን። እቲ ፍረ ነገርሲ ኣይሓለፈን። እዘን ሕዝክን ዘለኹም ቃላት ምጽብጻብ ኣይኮነን፣ ኦፍ ኮርስ ብልክዕ፣ ግን ቃላት ከኣ ንጸባጸብ ኢና። ምኽንያቱ እቶም ቃላት እዮም እቶም ትሕዝቶ። እቶም ቃላት እዮም ነቲ ዛንታ ነዲቖሞ ዘለዉ። ስለዚ ክንሰምዖም ክንግደድ ኢና። ወይ ከኣ ኣብ ገሊኡ ከኣ በቲ ቦዲ ጀስቸር ናትካ ጌርካ ክትገልጾም ትግደድ። ስለዚ እዚኦም ገዲፍካ ማለት እዩ። ካልእ ጽቡቕ እዩ። ኣብ ናይ ራህዋ ዘረባ ስለ ዘይብለይ፣ ክውዳይ ኣብዚኣ። ልዕሊ ኩሉ ግን እቲ ገጣማይ ሲ ኣነ ብጣዕሚ እንድየ ኣድኒቐዮ። እዛ ግጥሚ እዚኣ ዝጸሓፈ ገጣሚ የቐንየልና ክብል ደሊ ብሽም ኣዳለውቲ ናይዚ መደብ እዚ። Thank you. ንዓኻትክን ከኣ ንሱ ስጋ ልቢስክን ትንፋስ ዘለዋ ግጥሚ፣ ትንፋስ ዘለዋ ስራሕ፣ ትንፋስ ዘለዋ ዕዮ ጌርክን ስለ ዘቕረብክና ረኺቡ ከድንቐክን ወይ ከመስግነክን ትጽቢት እገብር። ኣድያም ንስብሃቱ ከዓ ናይ ምእላይ ዓቕምኺ ስለ ዝረኣኽና ብዘይ ቀልዓለም። ሕራይ፣ ደቂ ኣንስትዮና ብሉጻት ኢኽን። ኩሉ ግዜ ድማ ንሕና ካባኽን ኢና ንፈሪ፣ ካባኽን ኢና ንውለድ። ስለዚ ኩሉ ግዜ ድማ ኣብ ዝኾነ ስራሕ ጎኒ ጎንና እንዳጎየኽን ማዕሬና ተዘይኮነ እውን ልዕሌና ብሉጻት ኢኽን። እንተኾነ ግን ከምቲ ኣቐዲመ ክዛረቦ ዝጸናሕኩ ኣብ ሓደ መድረኽ መጺኻ ምሕላፍ ምትራፍ ግድነት እዩ። ኣብ ሳልሳይ መድረኽ ምብጻሕክን ከኣ ኣዝየ የመስግነክን። ብጣዕሚ ብኣኽን ሕጉስ እየ ብኩላትክን። ብሓፈሻ ኣብ ውጽኢት ክንኣቱ፣ ውጽኢት፣ ፌበን ንቕድሚት፣ ማማ ሙሉ ንቕድሚት። ሕራይ፣ ፌቢ፣ ካብቲ ቀዳማይ ካልኣይ መድረኽ ትሰርሕዮ፣ ሕጂ እውን እቲ ዝወሃበኪ ርእይቶ ኣኻኺብኪ ስራሕኪ ኣጽፊፍኪ መጺኺ ኢኺ ናብዚ መድረኽ። ኩሉ ግዜ ግን መወዳድርቲ ክህልወካ ግዴታ እዩ። ኣብቲ ምሳኺ መወዳድርትኺ ዝነበራ ብጸቢብ ነጥቢ ክትሓልፍየን ኣይከኣልክን፣ ነዚ መድረኽ ተሪፍኪ ኣለኺ። ጽቡቕ ዕድል እምነየልኪ ፌቢ። ረሃዋ ንቕድሚት። ራህዋ፣ እቲ ርእይቶ ተዋሂቡኪ ኣሎ። ብሓፈሻ ነቲ ርእይቶ ዝተዋህበካ ጥራይ ዘይኮነ፣ ተዓዛባይ ኮንካ እውን ንስኻ ንዝስራሕ ስርሓት እናተዓዘብካ እንታይ ክውስኽ ኣለኒ ባዕልኻ ኣብ ደያኑ ዘይኮነስ ንስኻ እውን ዝያዳ ወሲኽካ ምስ ትመጽእ ብዝያዳ ኣብቲ ዝቕጽል መድረኻት እውን ንሱ እዩ ዝድለ። ኣዚኺ ነፊዕኪ ክትመጺ ይደሊ እየ ንዓኺ። ብሓፈሻ፣ ነዚ ዝነበረ ርእይቶ ኣሕጽር ኣቢለ ክዛረብ ተኾይነ፣ ነዚ መድረኽ እዚ ሓሊፍኪ ኣለኺ። ማማ ሙሉ፣ እታ ማእከል። እንታይ ደኣ ማማ እንዳበለኒ ድሕሪት ሰሪዐኒ ከይትብላኒ። ማማ ሙሉ ከም ኣዴና ኣዚና ነመስግነክን። ክሳብ ዝሳልሳይ መድረኽ ምሳና ምስ ውልዶ ደቅኺ ክኾኑ ክእሉ፣ ብጣዕሚ እንዳተዋሳእኪ ኣብዚ ደረጃ ብፍላይ ኣብ ግጥሚ ኣጽኒዕክዮ ብምምጻእኪ ኣነ ኣዝየ የድንቐኪ ምስ ብጾተይ። ኣብቲ ዝነበረ ውጽኢት ድምር ክንመሚ ኣዝዩ ከቢድና ነይሩ። እንተኾነ ግን እቲ ምትራፍ ምሕላፍ ኣብ ቦትኡ እዩ። እቲ ግጥማዊ ነገራት ኣብ ቦትኡ ኮይኑ እቲ ዝተዋህበክን ርእይቶ ንባዕሉ፣ ንጽባሕ ንግሆ እውን ኣብ ጎንና ኮንክን ክሰርሓ ስለ ዝኾንክን እሱ ኣብ ቦትኡ ኮይኑ ኣዚኽን ነፊዕክን ክትመጻ ይደሊ። ነዚ መድረኽ እዚ፣ ምስዘን ብጾት እቲ ዝተዋህበ ነጥቢ ብኣዝዩ ቁሩብ ተገምገመ ነጥቢ ኣይሓለፍክንን። እንተኾነ ግን ከም ናይ ክብሪ ኣዴና፣ ኣብ ዝቕጽል መድረኽ እዚኣ ተሪፋትና ደላ ዋላ እውን እንተዘይተሳተፍክን ኣብቲ ናይ መድረኽ ነዳልዎ ድራማታት ከም ኣደ ኮንክን ኣብቲ ስራሕ ክትሳተፋ ብናይ ደያኑና ውጽኢት ነጥቢ ተዋሂብዎ ኣሎ። ስለዚ ኣብቲ ስራሕ ምሳና ጎንና ኣደ ክትኮናና ኣጆኹም ክትብላና የምነየልክን። Thank you.